Hello everyone, this is ሃብተኣብ ኣካዳሚ። እዚ ሃብተኣብ ኣካዳሚ ኮይኑ፣ ካብ ቤት ትምህርቲ ሃብተኣብ ኣካዳሚ ቋንቋ እንግሊዝ ዝቐርብ ዘሎ መደብ እዩ። ናይ ሎም መዓልቲ መደብ ምስ ንባብ ዝተኣሳሰረ ክኸውን እዩ። ብመሰረቱ፣ ናይ ቋንቋ እንግሊዝ ትምህርቲ ክንምህር ከለና ሽዱሽተ ለቨልስ ኣለና። ካብ ለቨል 1 ኢሉ ስጋዕ ለቨል 6። ለቨል 6 ዝለዓለ ኣድቫንስ ኮይኑ፣ ለቨል 1 ጀማሪ እዩ። ኣብ ለቨል 1 ግን ክልተ ክፋላት ወይ ክልተ ብራንች ኣለና። ብመሰረቱ ለቨል 1 ዝበሃል፣ ABCD እቶም ፊደላት ፈሊጡ ወይ እውን በብሰለስተ ፊደል ክጥቀሱ ዝኽእሉ ቃላት ከንብብ ዝኽእል እንተወሓደ ማለት እዩ። እንተዘይኮነ እቶም መሰረታውያን ዝኾኑ ኣብ መዓልታዊ ህይወትና ዘጋጥሙና ገለ ቃላት፣ ዝተወሰነ መጠን ናይ ቃላት ፍልጠት ዘለዎ ቁሩብ ከንብብ ዝኽእል፣ ሓፀርቲ ቃላት ከንብብ ዝኽእል ማለት እዩ። ብዘይካዚ ግን ዜሮ ለቨል ተባሂሉ ዝፅዋዕ ኣብ ገለገለ፣ ኣብ ገለ ከዓ ሱፐር ቢግነር ዝበሃል ግን ዋላ እቶም ፊደላት ካብ ABCD ጀሚሩ ከንብቦምን ከለልዮምን ከምኡውን ፊደላት እንዳላገበ ገለ ሓፀርቲ ቃላት ክፅሕፍን ከንብብን ዘይክእል ካብዚ ክስረት ወይ ካብዚ ክጅምር ዘለዎ እዩ። ስለዚ ሎም መዓልቲ ናይቶም ሱፐር ቢግነርስ ካብ ABCD ጀሚሮም ድሒሮም እውን ሓፀርቲ ቃላት በብክልተ ብሰለስተ ብኣርባዕተ ፊደላት ጌርካ ዝስርሑ ቃላት ከንብቡ ወይ ንባብ ክመሃሩ ንዘለዎም ሰባት ብፍሉይ ዝዳሎ ዘሎ እዩ። እዚ ከዓ ቤዚክሊ ምስቲ ኣብ ቤት ትምህርቲ ዘጋጥም ዘሎ ኤክስፒሪየንስስ ወይ ተመክሮታት ተታሒዙ ዝመፅእ እዩ። ኣብ ለቨል 1 ተመሳሳሊ ለቨል ሃልይዎም፣ ገለ ሰባት ግን ብፍሉይ ኣብ ፅሕፈት ጥራሕ ፀገም ኣለዎም፣ ገለ ከዓ ብፍሉይ ኣብ ንባብ። ስለዚ ነቶም ብፍሉይ ኣብ ፅሕፈት ፀገም ዘለዎም ተወሳኺ በይኑ ክላስ፣ ነቶም ብፍሉይ ኣብ ንባብ ፀገም ዘለዎም ከዓ ናይ ንባብ ጥራሕ ተባሂሉ ተወሳኺ ክላስ ይወሃብ። እዚ ግን ኣብቲ ነቶም ተምሃሮ ጥራሕ ዝኸውን ብሰፊሑ ነቲ ተኸታታሊ ናይዛ ቻነል እዚኣ ምእንቲ ከርብሕ፣ ብቪድዮ መልክዕ ነቕርቦ ኣለና። ስለዚ ናብዛ ቪድዮ ከብለኩም መሰረት ንባብ፣ ቤዚክ ሪዲንግ ኢና ክንርኢ ሎም መዓልቲ። ገለ ወለዲ ንደቆም ክምህሩ ከለዉ ወይ እውን ገለ መምህራን እውን መሰረታዊ ንባብ ክምህሩ ከለዉ ካብ ABCD ጀሚሮም ማለት እዩ ዝጥቀምሉ ኣገባብ እዩ። እዚ ከዓ እቶም ትግርኛ ተዛረብቲ ዝኾኑ፣ ምክንያቱ፣ እቲ ኣገባብ ናይ ትግርኛ እዩ። ነቲ ናይ ቋንቋ እንግሊዝ ንባብ በቲ ናይ ትግርኛ ኣገባብ በ፣ ቡ፣ ቢ ኢልና ንጥቀመሉ። በዚ መሰረት እዚ ቤዝ ክትሕዙ ብዙሓት ሰባት ይፅዕሩ እዮም። ገለ ሓገዝ ክህልዎ ይኽእል፣ ግን እንታይ እወታዊ ሳይድ ኣለዎ፣ እንታይ ኣሉታዊ ሳይድ ኣለዎ ኢልና ካብዚ ኢና ክንብገስ። እዚ ንብሎ ዘለና ንቋንቋ እንግሊዝ ብናይ ትግርኛ ኣገባብ ምምሃር፣ እቲ በ፣ ቡ፣ ቢ እንዳበለ ዝኸይድ ቋንቋ ምጥቃም ማለት እዩ። በ፣ ዋላ ብምሉእ ንክንፅሕፎ፣ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ። ነዚ በተን ቫወልስ ጌርካ ብቋንቋ እንግሊዝ በ፣ ቡ፣ ቢ ከም ዝብሉ ምግባር እዩ። ንኣብነት ባ፣ ብ A ማለት እዩ። ቤ፣ I E፣ ብ፣ እታ B ከም ዘለዋ በይና፣ ቦ ንክትኮን ከዓኒ O። እዚ ሕጂ ልምዳዊ እዩ። ካብ ምንታይ ይብገስ ምናልባት ካልእ መፅናዕቲ ከድሊ እዩ፣ ግን ማዕረ ክንደይ ጠቓሚ እዩ? ነቲ ንባብ ንምህሮ ዘለና ቆልዓ ይኹን ወይ ጀማሪ ዓቢ ሰብ፣ ኣዳልት፣ ዝሕግዞ፣ ዝሓሸ ንኸንብብ ዝሕግዞ ዶ ይበዝሕ ዋላስ ዘጋግዮ ዝብል ነጥቢ ንርአ። ንኣብነት ነዛ U ትብል ናይ ኢንግሊሽ ፊደል፣ ኦኬ፣ እዚኣ ሕራይ ትመስለና። ነዛ U ትብል ናይ ኢንግሊሽ ፊደል ኡ ዝብል ወይ ናይ ኡ ዝብል ድምፂ ኣነባቢት ጌርካ ብምሕሳብ በ፣ ቡ፣ ሰ፣ ሱ ክንብል ነታ S U ብምውሳኽ፣ U ብምውሳኽ ነታ ካልኣይቲ ፊደል ናይ ትግርኛ ከም ዘድምፅ ጌርና ንመሃር ኣለና። እዚ ግን ትኽክል ድዩ? ኣብ ክንደይ ቃላት ይሰርሕ፣ ኣብ ክንደይ ቃላት ኣይሰርሕ? ኣብ ዝበዝሕ ድዩ ይሰርሕ ዋላ ኣብ ዝወሓደ ኢልና ተሪእናዮ። ብ U ዝተፃሕፈ ቃላት ግን ከምዚ ዝብለና ኡ ዝብል ድምፂ ዘይብሉ ይበዝሕ ካብ ኡ ዝብል ድምፂ ዘለዎ። ውሑድ ኣብነት ንርአ። B U T፣ but, not but፣ cat, not cut፣ hat, not hut፣ hut ኣይንብሎን ኢና እዚ። H U ካብ መሰረቱ እንተ ደኣ ንሓደ ቆልዓ ሁ እንዳበልካ ክትምህሮ ፀኒሕካ ግን ሁ ዝብል መሰስ ስለ ዝረኣኻሉ ኣብዚ ግን ሁ ይኮነን ኢልካ ካልእ ዳይቨርት ትገብሮ ብጣዕሚ ኣፀጋሚ እዩ። ሓንሳእ ነዚኣ H U ሁ እንዳበለ ክመሃራ ዝቐነየ ወይ ክመሃራ ዝወርሐ ተምሃራይ ዓብዪ ይኹን ንእሽቶይ፣ ደሓር ኣብዚኣ እንትመፀ ሁት ኢሉ የንብብ። ኣብቲ መፂኡ ጉን ኢሉ የንብብ። ኖ፣ እዚ ጉን ኣይኮነን፣ ጋን እዩ ኢልካ ከመይ ኢልካ ተእምኖ? እዚ ፉን ኣይኮነን፣ ፋን እዩ ኢልካ ከተእምኖ ካልእ መስርሕ ምኻድ ማለት እዩ። ስለዚ እቲ ዝበዝሕ ብዩ ወይ በዛ ዩ ትብል ቫወል ኣናባቢት ናይ ቋንቋ እንግሊዝ ዝስነ ፊደላት ወይ ኮንሶናንትስ ኡ ድብል ድምፂ ኣይፈጥርን እዩ። እዚ ቡ ኣይኮነን፣ እዚ ኩ ኣይኮነን፣ እዚ ሁ ኣይኮነን። ስለዚ እዘን ሽዱሽተ ፊደላት ከም ኣብነት ተሪእና፣ ካልእ ብዙሕ ተወሳኺ ፊደላት ክህሉ ይኽእል እዩ፣ ግን ኣብዘን ሽዱሽተ ቃላት ተሪእና ኩለን እዚ ድምፂ እዚ የብለን። Bat, cat, hat, fur, fun, gun። ሓንቲ እየን ትኹን ኡ ድብል የብለን። ስለዚ ብዩ ተፃሒፋ ከምቲ በቡ ሀሁ ኢልና ንፅሕፎ ወይ ንምህሮ ናይ ትግርኛ ጋር ከምኡ ዓይነት ኣዳምፃ ዘለዎ ክንደይ ቃላት ንረክብ? ሓንቲ ብዝንሃሉ ንኣብነት ኣብዚኣ ሕጂ ሰ ሱ ከምዚኣ ጌርና፣ ስለዚ ኣብዛ ቃል እዚኣ ክመፅእ ከሎ ኤስ ዩ ሱ፣ ሱፐር፣ ሱፐርማርኬት። ኣብዚኣ ትኽክል ካባይ። ኣብቲ ዝበዝሕ ቃላት ግን ካብቲ ሕጊ ትጋገ ይበዝሕ ኣሎ። ኦኬ? ንኣብነት ነታ ኡ ትብል ድምፂ ካብ ብዩ ትፀሓፎ ኣብ ቋንቋ እንግሊዝ ብዳብል ኦ፣ ዳብል ኦ ጌርና ኡ ንፈጥሮ ይበዝሕ። ኣብዘን ቃላት እዚአን ንርአ። ቢ ዳብል ኦ ኬ፣ ቡክ፣ ኩክ። ኡ ድብል ድምፂ ኣብዚአን ኣብ ኩለን ኣሎ። ዳብል ኦ ኮና ከለዋ ማለት እዩ። ኩክ፣ ነዛ ዲ ዳብል ኦ፣ ዱ፣ ዱም፣ ሹት፣ ፉት፣ ሩት። ዳብል ኦ ዳርጋ ብምሉኡ ኡ ድብል ድምፂ ይፈጥር። ስለዚ ካብ ብዩ ዝፍጠር ኡ ድብል ድምፂ ብዳብል ኦ ዝፍጠር ይበዝሕ። ስለዚ ሓንሳእ መሰረት ምስ ተሓድናዮ ብብዙሕ ፃዕሪ በቡ እንዳበልና ዩ ክውሰኽ ከሎ ክሻዕ ኡ ድብል ድምፂ ክንፈጥር መሰእመናዮ። ብኸምኡ ክንብል ጀመረ። ከመይ ጌርና ነዚ ኩሉ ቃላት እዚ ካልእ ድምፂ ከም ዘለዎ ክንረድኦ ንኽእል? ስለዚ እንታይ ኢና ንብል ዘለና? በቲ ናይ ትግርኛ ኣገባብ ነቲ ቋንቋ እንግሊዝ ኣናብቡ ወይ ኣደማምፁ በቲ ናይ ትግርኛ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ ዝብል በዚ ኣገባብ እዚ እንተ ደኣ ምሂርናዮ፣ ድሒርና ነዞም ቃላት እዚኦም ከመይ ጌርና ንምህሮም? ምኽንያቱ በ፣ ቡ እንተኢልና ዩ ኡ ዝብል ድምፂ ክንፈጥር፣ ዩ ዝተወሰኾ ዝኾነ ይኹን ኮንሶናንት ኡ ድብል ድምፂ ከም ዘለዎ፣ ንኣብነት ቢ፣ ቡ፣ ኤስ ተኾይኑ ሱ፣ ኤል ተኾይኑ ሉ ከም ዝኸውን ጌርና፣ ወይ ጂ ተኾይኑ ጉ ከም ዝኸውን ጌርና ምሂርና ኣለና። ድሒርና እዞም ቃላት እዚኦም ከመይ ኮና ግን ኣብዚ ሸሞንተ ቃላት ኣለውና። ሸሞንቲኦም ኮንሶናንት ፕላስ ዩ እዮም ዘለዉ። ነቶም ዝተፈላለዩ ኮንሶናንት ዩ ስዒቦም ኣሎ። እዚ ማለት ከዓ ንቢ ዩ ክውስኽ ከሎ ቡ ከም ዝኸውን፣ ንኤፍ ዩ ክውስኽ ከሎ ፉ ከም ዝኸውን ጌርና ምሂርና ኣለና። ኣብዚ ግን ኩሎም ከምኡ ይንበቡን እዮም። ሓደ ብሓደ ንርኣዮም። ባስ፣ ካት፣ ሃት፣ ፋን፣ ጋን፣ ባን፣ ሃግ፣ ፈር። እዚኦም ጥራሕ ዘይኮነ ብዙሓት ኮንሶናንት ፕላስ ዩ ዝኾኑ ቃላት ኡ ድብል ድምፂ የብሎም። ስለዚ ንነዊሕ ኣዋርሕ ነቶም ተምሃሮ ዩ ክስዕብ ከሎ ኡ ከም ዝኸውን መሰሰረትና ኣሎ ምስ ፈለጥዎ፣ ከመይ ኢልና ነዚ ሪቨርስ ንገብሮ፣ ከመይ ኢልና ንቕይሮ፣ ከመይ ኢልና ነዚኦም ክንምህሮም ንኽእል ዝብል ሓደ ቻሌንጅ፣ ሓደ ኣፀጋሚ ነገር እዩ። ኣዝዩ ውሑድ ቃላት የለን ማለት ኣይኮነን። ንኣብነት ሰሰጊሩ ተኾና ኤስ ዩ ሱፐር ክንብል ከለና ወይ ሱፐርማርኬት ከለና እዚኣ ሱ ኮይና ኣላ ብኡ። ግን ብተዛማዲ እቲ ዝበዝሕ ቃላት ከምኡ ዓይነት ድምፂ ይፈጥር እዩ። በንጻሩ ተሪእናዮ ግን ነታ ኡ ትብል ድምፂ ካብ ዩ ንላዕሊ ዳብል ኦ ይገልፃ። ዳርጋ መብዛሕትኦም 90% ናይ ቋንቋ እንግሊዝ ዳብል ኦ ዘለዎም ቃላት ኡ ዝብል ድምፂ ኣለዎም። ገለ ውሑዳት ንርኣይ። ኣብነት ቡክ፣ ኩክ፣ ሹት፣ ሉት፣ ዱም፣ ሁክ፣ ሩት። እዚኦም ኩሎም ነቲ ኮንሶናንት ስዒቦም መፂኦም ዘለዉ ዳብል ኦ ኮይኖም፣ እቲ ድምፂ ግን ኦ ደይኮነ፣ ከምዚ ኣብ ዝተምሃርናዮ ዘለና ኡ ድብል ድምፂ እዩ። እዛ ድምፂ እዚኣ እዩ ዝወስድ። ስለዚ እነዚታት ከመይ ኢልና ንእርሞ ዝብል ስለ ዝፀግም፣ ኣብ ክንዲ በ ቡ ኢልና በቲ ናይ ትግርኛ ስታይል ምምሃር፣ በቲ ፎኒክስ ዝበሃል ናይ ቋንቋ እንግሊዝ ኣገባብ ምምሃር ክንምህር ዝሓሸ እዩ። ምናልባት እታ ሰዓት ስለ ትሓፅር መእተዊ ኢለ እዚኣ ክገብረላ እየ። ድሒርና ኸዓ ብዛዕባ እዚ ዝሰፍሐ ትምህርቲ ክንህብ ኢና ማለት እዩ። ብሓፂሩ ግን ናብ ፎኒክስ ተመፂና እተን ሓሙሽተ ቫወልስ ኢና ፎካስ ክንገብር። A፣ E፣ I፣ O and U። ኣብዚአን ዝተመርኮሰ ትምህርቲ ኢና። ኣብ መጀመርያ እዘን ቃላት እዚአን ነቲ ኮንሶናንት፣ ነቲ ቀንዲ ድምፂ ዝፈጥር ፊደል ብኸመይ ኣፌክት ይገብሮ ዝብል፣ እቲ ማጆሪቲ ከመይ ከም ዝንበብ ክንርኢ ኢና። ሎም መዓልቲ ኣ ክንርኢ ኢና። ኦኬ፣ በዛ ፊደል እዚኣ ዝስርሑ ሓፀርቲ ቃላት። እዚኣ ከም ፊደል ሽማ A ኮይኑ፣ ትፈጥሮ ድምፂ ግን ኣ። ሕጂ ኩለን እዚአን ጥራሕ ዘይኮነ፣ ኩሉ ናይ ቋንቋ እንግሊዝ ፊደላት ሽም ኣለዎ፣ ድምፂ ኣለዎ። ሽሙን ድምፁን በበይኑ። W፣ W፣ ደ ድብል ድምፂ የብሉ፣ ብ ድብል ድምፂ የብሉ። W፣ ወ ድብል ድምፂ ኣለዎ። መፀውዒ ናይታ ፊደል፣ ነታ ፊደል ክንፅውዓ ከለና W ኢልና ንፅውዓ። ግን ኣብ ድምፂ መፂና፣ እዚ ሽማ W ኢልናዮ። ትፈጥሮ ድምፂ ግን ው እዩ። ወ፣ ወ ዝብል ድምፂ እዩ። ደ ዝብል ድምፂ የብላን፣ ከምቲ ኣብ ሽማ ዘሎ ማለት እዩ። ብ ዝብል ድምፂ ኣሎ ኣብ ሽማ፣ ኣብ መፀውዒ ናይታ ፊደል። እቲ ትፈጥሮ ድምፂ ኣብ ቃላት ኣትያ ከነድምፃ ከለና ግን ወ ዝብል ድምፂ ኣለዎ። ስለዚ ናይ ቋንቋ እንግሊዝ ፊደላት ሽም ኣለዎ፣ ድምፂ ኣለዎ። ስለዚ ነቲ ሽምን ነቲ ድምፅን እንዳወሃድና ምሃር፣ እዚ እቲ ፎኒክስ ዝበሃል፣ ብፍላይ ከዓ ናይቶም ሓሙሽተ ቫወልስ። ስለዚ ነዚ ፅኒና እቶም ሓሙሽተ ቫወልስ ንርኣ ሕጂ። ኣ፣ ኣ ዝብል ድምፂ ከም ዘለዎ ንምርኣይ፣ ንኣብነት ኣ፣ ኣ ኩሉ ሻዕ እኳ እንተዘይኮነ፣ ዝበዝሕ ግዜ ኣ ዝብል ድምፂ ኣለዎ። ስለዚ ኣት ንጀመርቲ ክንምህር ከለና በዚ ጋብ ትምህር እያ። ኣ፣ ኣት። እታ T ዝኾነ ካልእ ቫወል ስለዘይብላ ት ኮይና፣ ከምቲ ኣብ ትግርኛ ሻድሸይቲ ንብላ ማለት እዩ። ት ኮይና ትተርፍ። ስለዚ ኣት። እዚኣ እንተ ደኣ መሊኡ ሓደ ቆልዓ፣ ድሕሪኡ ቃላት እንዳወሰኽካ ብቕድሚት ዝተፈላለየ ድምፂ ምፍጣር እዩ። C ተወሲኽናሉ ኣብ ቅድሚት፣ C ክ ዝብል ድምፂ ከም ዘለዎ፣ ከምቲ ዝበልናዮ C መፀውዒ እዩ፣ ድምፁ ግን ክ ዝብል እዩ። ኢንፋክት C ክልተ ድምፂ ኣለዎ፣ ክ and ስ፣ እሱ ድሒርና ክንሪኦ ኢና። ግን እዛ C ትብል ድምፂ ወይ እዛ ክ ድሕሪ ተወሲኻታ፣ ነታ ኣት ዝነበረት ክ፣ ኣ፣ ት፣ ካት ዝብል ድምፂ ትፈጥር። ነታ ኣት ካልእ ክንውስኸላ ኢና፣ ኣብ ክንዲ C B ተወሲኽና ኣላ። እዚኣ ኦልሬዲ ኣት ኢልና ነቲ ዝመሃር ዘሎ ተምሃራይ ወይ ቆልዓ ኣምሊሕናዮ ኢና። ኣት፣ ስለዚ ክ ተወሲኽዋ ካት፣ B ተወሲኽዋ ባት፣ M ተወሲኽዋ ኣብ ቴብል ክትሪኦ ከም ትኽእሉ፣ እዚ ኣብ ቴብል ኣቕሪበ ኣለኹ። M ተተወሲኽዋ ማት ትኸውን። ነታ ኣት ትብል H ተተወሲኽዋ ቅድሚት ህ፣ H፣ A፣ ች፣ ች ድብል ድምፂ የብሉን። H፣ H መፀውዒ እዩ፣ ግን እቲ ዝፈጥሮ ድምፂ ህ ድብል እዩ። ስለዚ ነታ ኣት ህ ተተወሲኽዋ ህ፣ ኣ፣ ት፣ ሃት ድብል ድምፂ ትፈጥር። ካልእ ብዘይካ ኣት ኣን ክንርኢ ንኽእል ኢና። A N፣ A ከም ትሪኦ ኣለኹም ኣብ ቴብል ኣብ ካልኣይ ሮው ወይ ኣብ ካልኣይ ኮሎም ኣን፣ ኣን። ብቕድሚኣ P ተተወሲኽዋ ፓን፣ ብቕድሚኣ C ተተወሲኽዋ ክ ድብል ድምፂ ስለ ዘለዎ ካን፣ M ተተወሲኽዋ ማን። ስለዚ እታ ኣን ትብል ኣብ ቦታ ኣላ። ስለዚ በዞም ቤዚክስ እዚኦም ጌርና ንቆልዓ ዝሓሸ ከንብብ ከም ዝኽእል ወይ ንጀማሪ ንሱፐር ቢግነር ንብሎም፣ ዋላ ኣብ ኣዳልት ኮይኖም ዝሓሸ ከንብቡ ከም ዝኽእሉ ኣብ ቴብል ሪኢኹም ዘለና ሳልሰይቲ እውን ኣፕ። ስለዚ እታ ኣ ኩሉ ግዜ ኣ ድብል ድምፂ ኣለዋ። ኣት ርኢና መጀመርያ፣ ኣን፣ P ተወሲኻ ኣፕ። P ተወሲኽዋ ኣፕ ምስ ኮነት ኣብ ቅድሚት C ተወሲኽናላ ወይ ክ ድብል ድምፂ ካፕ፣ M ተወሲኽናላ ማፕ እንዳኾነት ትኸይድ። ኣብ ራብዓይ ሮው ኣ ም፣ ነታ A M ወሲኽናላ። ስለዚ ኣም ኮይና ኣላ። ኣም ቅድሚያ H ወሲኽናላ ሃም ትኸውን። ነታ A G ጌርና ኣብ ክንዲ ኣት ወይ ኣን ኣግ ከም ትኸውን ጌርና ኣግ፣ ኣግ። ስለዚ ቅድሚኣ B ወሲኽካ ብ ኣ ግ፣ ባግ። ቅድሚኣ T ወሲኽካ ት ኣ ግ፣ ታግ እንዳኾነት ትኸይድ። The same sound፣ እታ A ትብል ሳውንድ ስጋ ሕጂ ኣብታ ቀዳመይቲ ሳውንድ እያ ዘለና። ሓንቲ ሳውንድ እያ ንምሃር ዘለና ማለት። ቀፂልና ብሓደ ክንርኢ ኢና። ኣብታ ናይ መወዳእታ ኮለም እንተሪኢኹማ ከዓ ን A D ተወሲኽዋ ኣሎ። ኣድ ኮይና ኣላ። ኣድ። ነዚኣ ዝኾነ ፊደል ወሲኽና ቅድሚኣ እታ ኣድ ትብል ድምፂ ተወሲኻ ድምፂ ናይታ ቃል ትፈጥር። ኣብነት M ተወሲኽና ኣላ። ም፣ ም ዝብል ድምፂ ኣለዋ M። M A ዝብል ድምፂ የብላን። M መፀውዒ እያ። ም፣ እቲ ድምፂ ም እዩ። ስለዚ ም፣ ኣ፣ ድ፣ ማድ። ኣብ ትሕቲኣ ትሪኡ ኣለኹም S ተወሲኻ ከዓ ስ፣ ስ፣ A ስ መፀውዒ እዩ። ድምፁ ስ እዩ። ልክዕ ከም ሰ ናይ ትግርኛ። ስለዚ ስ፣ ኣ፣ ድ፣ ሳድ። ስለዚ በዚ ኣገባብ እዚ ብ A ዝፍጠሩ ሓፀርቲ ቃላት ንቆልዑት ይኹን ንጀመርቲ ዓበይቲ ከነምልኾም ንኽእል። ብተመሳሳሊ ናይ E፣ ናይ I፣ ናይ O፣ ናይ U እውን በብግዚኡ ብከምዚ ኣገባብ ከነቕርቦም ኢና። ንሕጂ ግን ወዲአ ኣለኹ። Thank you very much. I hope እዚ ሓጋዚ ዝኸውን፣ ምክንያቱ ኣብ ቤት ትምህርቲ፣ ኣብ ሃብታብ ኣካዳሚ፣ ኣብዚ ኣብ ካሳንጋ ዘሎ ቤት ትምህርትና፣ ነቶም ተምሃሮ ኣብ ለቨል 1 ዘለዉ ገለ ክፋል ካብኣቶም ኣብ ራይቲንግ ጥራሕ ቤዚክ ፀገም ስለ ዘለዎም ንዕኦም ፈሊኻ ንምምሃር ዝተዳለወ መደብ እዩ። እግረ መገዱ ግን ነቶም ተምሃሮ ጥራሕ ዝኸውን ነቲ ኣብ ዝተፈላለየ ቦታ ኮይኑ ንሃብታብ ኣካዳሚ ቻነል ዝከታተል እውን ተመሳሳሊ ሓጋዚ ክኸውን ስለ ዝኽእል በዚ መልክዕ እዚ በብሓደ ክቐርብ እዩ። Thank you very much. Have a nice time. ኣብታ ትቕፅል ቪድዮ ስጋዕ ንራኸብ።